سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓኒ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኮኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዎ ናባኹም ሂዜ ቀሪበ ኣለኹ። ግና ድማ ቅድሚ ናፍቲ ዛንታ ምባለይ ነዚ ቻናል ሳብስክራይብ ዘይገበርኩም ሰባት እንተደኣ ሓሊኹም ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ ምክትታል። ኪኖ ጾታዊ ርክብ እንታይ ዘሎ? ኣብ ጾታዊ ዝምድና ንሓንቲ ጓል ኣንስተይቲ ጾታዊ ርክብ ክሓታ ንቡር ነገር እዩ። ግና ከዓ ድሕሪ ትርክብ ንሱ ምስኣ ክቕፅል ድዩ ኣይቕፅልን እታ ጓል ክትፈልጥ ኣለዋ። ምክንያቱ ኣብ ፍቕሪ ጾታዊ ርክብ ጥራሕ ንዝምድና ውሑስ ስለ ዘይገብሮ ደቂ ኣንስትዮ ኣብ ዝምስርትኦ ጾታዊ ዝምድና ዘማርራሉ ክልተ ቀንዲ ረቑሒታት ኣለወን። ንሰን ድማ ቀዳማይ ክብረ ንጽሕናይ ምሰረከብክዎ ገዲፉኒ ወይ ከዓ ካልኣይ ጾታዊ ርክብ ሓቲቱኒ ምስ ኣበኽዎ ገዲፉኒ ዝብላየን። እዚ ማለት ድማ እተን ጾታዊ ርክብ ፍቃደኛታት ዝኾናን ፍቃደኛታት ዘይኮናን ብማዕረ የማረራ ማለት እዩ። ደቂ ኣንስትዮ ክተስተውዕልኦ ዘለክን ጾታዊ ርክብ እኹል ከም ዘይኮነን ንሓደ ወዲ ተባዕታይ ክትህብኦ ዘለክን ንሱ ጥራሕ ከም ዘይኮነን እዩ። ካብ ጾታዊ ርክብ ወፃኢ ትህብኦ ነገር እንተዘይብልክን ግን ሲንግል ኮይንክን ምንባር ይሕሸክን። ዝኾነ ወዲ ተባዕታይ ክብረትክን ስለ ዝሃብክንኦ ጥራሕ ምሳኽን ይቕፅል ማለት ኣይኮነን። ኪኖ ጾታዊ ርክብ ካባኽን ዝደልየሎ ንሱ ከዓ ኣካላውን መንፈሳውን ኣእምራውን ጥንካረኣ ከመዩ ዝብል እዩ። ወዲ ሓንቲ በላሓት ሓሳስባኣ ኣወንታዊ ዝኾነት ተኽብሮ ዘይትጨቃጨቆ ዘይትርብሾ ንገዝኣ ጽቡቕ ጌራ ተመሓድር ከምኡውን ብናይ ደገን መሓዙታን ነገራት ዘይትጽሎ እዩ ዘኽብርን ዝፈቱን። ማለት እውን መሓዛይ ተኸዲና ኣነ ግን ኣይተኸደንኩን፣ መሓዛይ ብዙሕ ጭፈራ ቤት ከይዳ እንዳጨፈረት ኣነ ግን ኣይጭፍርን፣ ዓነናት ካውላድ ሒዘ በቃ ከም ልበይ ክኸውን ኣይከኣልኩን እትብል ጓል ወዲ ተባዕታይ ይፈቱን። ብፍላይ እትጭቕጭቆ ጓል ሄዋን ደስ ኣይትብሎን። ስለዚ ንነብስኺ ኩሉ ሻብ ክትሓንፅያ ፈትኒ። ኣድህቦኺ ኣብ ሜክኣፕ ወዲ ሜክኣፕ ዘይኮነ ነብስኺ ኣብ ምምዕባል ኣተኩሪ። ደቂ ተባዕትዮ ሓድሽ ሓሳባትን መፍትሕታትን ዘምፅኣ እምበር ዝተፈላለየ ሕብሪ እናተለኸያ ገፀን ዝለምፃ ኣይደልን እዩ። ወዲ ዝደልያ ጓል ሄዋን ውሽጣዊ ጽባቐ ዘለዋ እምበር ሜክኣፓት እተዘውትርን ዘይንሳ ክትመስል እትጋደልን ኣብ ደጋዊ ትርኢት እትግደስ ኣይኮነትን። ምክንያቱ ኩሉ ደጋዊ ጽባቐ ምስ ግዘ ስለ ዝበርስ። ኣብ ሓዳር እውን ሰብኣይኪ ካብ ገዛ ዘሽፈቶ ነገር ከይትገብሪ እናተጠንቀቅኪ ተኸባቢርኪ ተሰማሚዕኺ ክትነብሪ ፃዓሪ። ስለዚ ደቂ ኣንስትዮ ኣሕዋተይ ካባይ ጀሚሩ ንማልደለየ ኣብ ጾታዊ ርክብ ዝምድና ክንኣምን የብልናን። ጾታዊ ርክብ ንሓዳር እኹል ነገር እዩ ማለት ኣይኮነን። ደቂ ኣንስትዮ ኣብ ዝምስርትኦ ጾታዊ ዝምድና ዘማርራሉ ክልተ ቀንዲ ረቑሒታት ኣለዋ። ንሰን ድማ ክብረ ንጽሕናይ ምሰረከብክዎ ገዲፉኒ ወይ ከዓ ጾታዊ ርክብ ሓቲቱኒ ምስ ኣበኽዎ ገዲፉኒ ዝብላየን። ኣብዚ ቻናል ዝተፈላለዩ ዛንታታት ሂዝናልኩም ንቐርብ ኢና። ብኣብዝሓ እውን ኣብ ጾታዊ ርክብ ዝተመርኮሰ እዩ። ምክንያቱ ኣብዝሓ ተኸታተልትና ናብ ቻናልና ክቐርበሎም ዝደልይዎ ዛንታ ምኽሪ ዝሓትሉን ብዛዕባ ጾታዊ ርክብ ስለ ዝኾነ፣ ስለዚ ደቂ ኣንስትዮ ኣሕዋተይ በጃኽን ዓርስኽን ሓለዋ። ንወዲ ተባዕታይ ንኽትሕዞ ክብረ ንጽሕናኻ ምሃብ ኣገዳስ ነገር ኣይኮነን። ወዲ ተባዕታይ ብጾታዊ ርክብ ጥራሕ ኣይኮንካን ክትሕዞ ትኽእል። ስለዚ
ننبسخي كل شعك تحنصيو فتني أدهبوخي أميك أب ود ميك أب زي كونه نبسخ أم معبال أتقري دك تبعتيو حدش حساباتن مفتحتاتن زمص أدك أنستيمبر استفلالي حبري إنا تلخيا قص أنزلمصا أيدلين يوم ود سدالي أقوال وشتاو صباقة زلو وانبرت ميك أبات تزوتر زين الساخت مسل التقادل عبدقاو ترئيت التقدس هيكوناتن مخنياتو كل دقاو صباقة مسكزة سلزة حسس أمو أبصوتاو زمدنا حدو ودي نحن تقال صوتاو ركبك حتى نور نغريو قناخا دحر تركب نسوم ساق قصل ديو ولا ساي قصلن أتاقوال كتفلت اللوا مخنياتو أفقرت صوتاو ركب طرح نزمدنا وحس سلزة يقبرو سلزي دك أنستي حواتي بجاخم تتنققا صوتاو ركب أخل كم زيكونن نحد ود تبعتي كتهبو أزلكن نسو طرح كم زيكونن يو كاب صوتاو ركب وصعي تهبو أناقر انت زي حاليكن كن سينجل كوين كم منبار يحشكن أت صوتاو ركب طراي أتقري تكبرا كينو صوتاو ركب كاباخن زدليلو نسو خا أكالاون منفساون أأمراون تنكارا كمايو زبليو ودي حنتي بلا حتى حساس بقى أو انتاو زخونت تخبرو زي تجغجغو نقز أتصبو جرا التم حدر كم أغن بناي دقن محازوتان نقرات زي تتسلو إيو زخبرن زفتون سلازي دك نستيحواتي كابز تمح ملومي هزالكم قريبا زنبركو كابز نختم محارولو يومو بجاهم كلاتنا خلم محارلو كابل بيلابو سلام سلام نيماكي ميديا تخطاتلتي نلومي هزالكم قريبا زنبركو نزي مسل نيرو نزي هزالكم قريبا زنبركو حساب فتيخم وون كابز حساب تماحيركم ملون كتخونو تسفين تمنيتاين يو امو نيماكي ميديا تخطاتلتي نس چانل سابسكرايب زي قبركم سوات انتدع حاليهم نس چانل سابسكرايب بمقبر نتاني دول ملكت بمكا ناي چانلنا نيوترو تخطاتلتنا كتخون نلاو بقصالي بخالي إزانتا بخالي مدب بخالي حساب بخالي إزانتا كسام نرخب سسنا ينخلاتنا ندابلنا كسام موداتا مسانا سلت سنحكم كابل بنا مسكن تشاو